ሓደ ሰንበት ዝበሃል ናይ ቢልየን ኣስምዓና ኢሉኒ ኣሎ። ንኹልኹም ቢልየን። ኣነ ብዙሕ ኣይሰምዖን እየ፣ ግን ብዙሓት ቢልየን ኣለዉ ዝከታተሉኻ ኢሉኒ። እዚኣ ናይ መርዓ እያ። ኩሎም በትሪ ኣለዎም፣ ሴፍ ከኣ ኣለዎም። በቃ ካብ ትግርኛ ሳዕሳዒት ግን እዚ ሓይሽ። ኮለል ኣይትብልን ኢኻ። ጠጠው ኢልካ ከምዚ ትብል። ገለ ትብል ኣኺልካ እዩ። ቁርጽ። እያ ተዓምቢሉ ድዃራ ገሊኦም ዝብሉ፣ ኣነ ክልቲኦም ፈልጠን እየ። ያ ስዕስዕ ኣሎ። ኤኒወይ። ያ ዓረብ ገይረ ነይረ፣ ኣምሓርኛ፣ ሓደ መዓልቲ እንግሊሽ፣ ትግርኛ፣ ሕጂ ቢልየን፣ ትግረ ገይረ ነይረ። ሕጂ መን ተሪፉ? ኩናማ፣ ናራ፣ ያ ትሽዓተ ከምጾም እዩ። ያ ትማሊ ኸኣ ኣብ ኣዲስ ኣበባ ናይ ሻዕብያ ሰለይቲ ተቐቲሎም ይብል ነይሩ። ያ ኣብ ኤርትራ ዘሎ ህዝቢ ወዲኦሞሲ ኣብ ኢትዮጵያ ዘሎ ኤርትራዊ ቀትልዎ ከይዶም። ድሕሪ ኢትዮጵያ ኸኣ ኡጋንዳ፣ ድሕሪ ሩዋንዳ፣ ድሓር ሳውዝ ኣፍሪቃ። ያ ኣብ ዘለዎ ኤርትራዊ ይኸድዎ። ዋ ሓሚቐ እንድቲ ሰብ። ያ ኣነ ቢልየን ዝፈልጦም ነይሮም። ኣልጀርበብ ሓንቲ ከዓኒ እንታይ ትበሃል ነይራ ረሲዐያ። እዚኣ ናይ መርዓ እያ። ኣብዚ ናይ መርዓ ኢሉ ወሊኤላ ዘሎ፣ ኣነ ግን ናይ መርዓ ኣይሰምዓን እምበር። ከምዚ መጺኻለይ ማለት እዩ። ብትግርኛ መጺኻለይ ዶ? ብቢልየን ግን ፍልይ ዝበለ እዩ። ከኣ መጸ መጸ፣ በቃ ኩሉ ብሓንሳእ እዩ። ኦ፣ 70 ግን መጺኹም፣ ከመይ ደሓን ዶ? ያ፣ ብፍላይ ነቶም ቢልየን ትሰምዑ። ኤኒወይ፣ እንታይ ይበሃል ኣሎ ብዓለም? ወላ ሓንቲ። ህዝብና ስቕ ኢሉ ኣብ ገዛ ተዓጽዩ ይመውት ኣሎ። ወይ እንታይ ትገብሮ? ኩሉ ሓሚቑ። ትሽዓተ ብሄረ ሓደ ጅግና ደይብላ። በቃ ሰብ ይስዕስዕ ጥራሕ። የጣቕዕ፣ ይስዕስዕ፣ የጣቕዕ፣ ይስዕስዕ፣ ይሃድም ከኣ። ይበኣስ፣ ይቋየቕ። እምበር ካብቶም ትሽዓተ ብሄርሲ ሓደ ጅግና ከይዱ ቁርጽ፣ ቁርጽ፣ ቁርጽ ኣቢሉ በቃ ነጻ ኮይና ሃገር። እንታይ ይበሃል ኮይኑ? እስኪ ኣላ ጌና። ያ፣ እንተ ነቶም ዝምርዖ ቢልየን ተሊ እዚኣ ገይረልኩም ኣለኹ። ያ፣ ዕለት 1 ኸኣ ኣብዒሎሞ። ቃልሲ ኤርትራ ተጀመረሉ ኢሎምሲ፣ ካብ ቃልሲ ኤርትራ ተጀመረሉሲ፣ ገሃነም እሳት ተኸፍተሉ ከም ዝብሉሲ፣ ሽዓ መዓልቲ መፍትሒ ገይሮም ክፍት ኣቢሎሞ ገሃነም እሳት። ሽዑ እቲ ሓዊ ወጺኡ ክስትር ኣቢልዎም። ክሳዕ ሕጂ ይነድድ ኣሎ። ኣንቲ ጓል ኣንክረሲ ሰብኣያ ተኣሲሩሲ ረሲዓቶ ትስዕስዕ ምስኦም። ናጽነትና መጺኡ ትብል። ሰብኣያ ተኣሲሩ ከሎ። ሓደ ኸ ናይ ኬንያ ኣምባሳደር መን እዩ? ርእሶም ድዩ? ንኹሎም ቤተሰብ እሲርዎም። ያ፣ ስእልካ፣ እዚ ባቢሎን ዝኾነ ህዝቢ እዩ። ኢየሱስ መልስ እባ። ሓደ ጅግና ስደደልና። ሓቂ ዝዛረብ ሕያዋይ፣ ከምቲ ናይ መጽሓፍ ቅዱስ ሳምሶም ሓያል ጨጉሪ ዝነበሮ፣ ከምኡ ስደደልና። ፋስ ገይሩ ቁርጽ፣ ቁርጽ፣ ቁርጽ። ላሌ ወላሌ ላሌ። Anyway። ያ ነዋሕ እያ፣ ናይ መርዓ ስለ ዝኾነ፣ ሓንቲ እያ። ከምዚ መጺኻለይ ዶ? ዕሸሌ፣ ከኣ መጸ፣ መጸ። ያ፣ ናይ ቢሌን ብሓንሳእ እዮም ገይሮሞ ኩሉ። ያ፣ ከምኡ ሓይሽ። ንሰሉሰ ገለ ዝበሃል የለን። ሓንሳእ ዝጅምር፣ በቃ። ከኣ መጸ፣ መጸ፣ ደንጎላ መስል፣ ካብ ናቕፋ ዝመጸ። ያ፣ ኣብዚ ኩሎም ሴፍ በትሪ ኣለዎም። ሕጂ ዝትንክፈካ ሰብ የለን። ከምዚ ናይ ትግርኛ ነጸላ ጌርካ ኣይኮነን። ኩልኻ ሴፍ ትወሃብ በትሪ፣ ደሓር ገለ ዝበለካ ቁርጽ። ቀጽል፣ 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 ሳዕስዕ፣ ሳዕስዕ። ብኸመይ እዮም ዘይበኣሱ? ኩሎም በትሪ ስለ ዘለዎም ኣይትበኣስን ኢኻ። ኣባና ኣብ ናይ ትግርኛ ንምንታይ ይበኣስ? በትሪ የብልካን፣ ሴፍ የብልካን። ሰትዮም ሽዑ በሎ፣ በሎ ይበሃሉ። Anyway፣ ተሓጒስኩም ትኾኑ። ሰንበት ዝበሃል እዩ፣ ካብ ሆላንድ። ኣረ ሰንበት። ኣነ ዝፈልጣ ግን ፋምፋም ጌርካ ነይራ። ትብል ነይራ፣ ስኢነያ እሳ። እምበር ናይ ቢሌን ምስ ፋምፋም እያ ጥዕምቲ። ትድን፣ ትድን። ወይ ከዓ ጨጉሪ ከም እንዳበልካ። ያ፣ ንዓመታ ቢሌን እንተዝኾኑ መራሒና። ቁሩብ ለውጢ ምመጸ። ድሓር ቢሌን ዓሳኹርታ፣ ድሕሪኡ ናራ፣ ድሓር ኩናማ፣ ድሓር መን ኣሎ? ሃረንደዋ፣ ድሓር ትግርኛ፣ በቃ በብ3 ዓመት። ሕጂ ኣብ 27 ዓመት ሓደ ብሄር እምበር ሓደ ሽሞም ጽሒፎም ዘይክእሉ ደናቑር ዕንጨይቲ ዝፍልጹ መሸላ ድሕልዉ ሒዞሞ። Anyway፣ ተስእ፣ ተስእ፣ ተስእ ወይ ንሞት ተፈሪድካ ኢኻ ህዝቢ ኤርትራ። ያ፣ እዚኣ ነይራ። እታ ሓንቲ ከዓኒ እዚኣ። የማነ ተኽላይ፣ ሰላምታ ንዓኺ። እዚኣ እንድሕር ሰብ መይቱካ ክትጥዕም መዓት እያ። ተዘሚትካ ግን ዋላ ሓንቲ ክሳይ የብሉን፣ ትርጉም የብሉን። ምስ መን ገዲፍክን? እዚኣ ንነደይ ይዝክር። ያ ኣደ ምስ መን ገዲፍክኒ? ሰላምታ ንዓኺ። ያ ተወልደ የማነ። ሰላምታ ንዓኺ። ካብቲ ጽኑዕ ዕርደይ። ካንዲ ኣኺሉኪ እንዳበልኩ ጌና ገዲፍክኒ ክትከዲ። ብፍላይ ቀልጢፍካ እንድሕር ብፍቕሪ ተፈላሊኻ እዚኣ ጥራሕ ትሰምዕ። ገዲፍክኒ ክትከዲ። መልክዕ ቁንጅናኺ። ያ እዚኣ ንኩልኩም ጽምዋ ዘለኩም ብሕጂ ሓዳር ክትገብሩ ፍቕሪ ክትረኽቡ ትሓስቡ ወይ ከዓ እንድሕር ተፈላሊኹም። ሰሚዐዮ ፍቕርኺ ተመሪሩለይ ስቓይ ናይ ፍቕርኺ ኣለኹ ምስ ናፍቕኺ ያ ሓደ መዓልቲ ንራኸብ ኢና ምስ ኩሎም ዝሞቱ። ኣብኡ ተሓሸ። ያ ቁሩብ ጠባይ እንተሊካ እኮ ደሓን እዩ፣ መንግስቲ ሰማይ ትኣቱ ኢኻ። መንግስቲ ሰማይ ዳይኣትዉ እዞም ሻዕብያ፣ እዞም ዘልዝሎ ዝብሉ ሰብ ትኽኢሎም ገሃነመ እሳት እዮም። በዚ ቁሩብ ንእሽቶ ሓጢኣት ዘለዎ ደሓን እዩ፣ መንግስቲ ሰማይ ኢኻ ትኣቱ። ሕጂ እቶም ኩሊት ትሸጡ፣ ብፋስ ሰብ ትቆርጹ፣ ተመለሱ፣ ተጠዓሱ፣ ወይ ኣኺልኩም ገሃነመ እሳት እዮም። እምበር ሃና ተሰዊኣ እያ መስለኒ። ያ የዕሪፋ። ሽዑ ምስዋእ እኮ ሓይሽ። ኣነሲ እቶም ቀደም ተሰውኡ ይሕሹ። እቶም ሃገር ኣምፂና ዝበሉ እኮ ኩሎም ዳርጋ ስውኣት እዮም ነይሮም። ሓንጎሎም ዘይሰርሕ። ነፀላ ኣላቶም ኣብዚኣ፣ ኣብዚኣ ኸ ነፀላ ኣላታ። ተወንጨፍ፣ ተወንጨፍ፣ ጅግና፣ ጅግና፣ ስቱፒድ። ናበይ ክትውንጨፍ? ሕጅስ ፈሊጠያ ኣነስ ከመይ ገይረ ኣባኺ ብፍላይ ቦታ ሓዝለይ ሃና ንክልቴና። ያ ቦታ ሓዝለይ ናይ መቃብር ፍቕሪ ምስ መሓሸ። ያ ጥቓ ጥቓ ትቕበር። ከምዚ ሮሜት ጁልየት እንተሎ ንዘለኣለም ሸዓ ሮሜት ጁልየት ብጣዕሚ መዓት እያ። ጥቓ ጥቓ ቀቢሮሞም። ንዘለኣለም ያ ዓለም ትርጉም ዝህበካ እኮ ብፍቕሪ፣ ዕላል፣ ሰሓቕ ድሌትካ ክትረክብ ከለኻ እዩ። እምበር ዋላ ሓንቲ ኢልካ ድቅስ ትውዕል ትርጉም የብሉን። ያ ናብ መን ትኸይድ? ኣብ ኣፍሪቃ ተፈጢርና እምበር ምሳይ ዝነበሩ ሲ ሓደ ክልተ ፕራይቬት ጀት ገዚኡ። ያ እሱ ግን ኣብ ኣሜሪካ እዩ ተወሊዱ። ሓደ ኣብ ስዊስ ተወሊዱ፣ ሓደ ኖርወይ። እቶም ኤርትራ ተወልድና ዋላ ሓንቲ ክንሃድም ጥራሕ። ቋንቋ ተጽንዕ ትሃድም፣ ቋንቋ ተጽንዕ ትሃድም። መርገም ኢየሱስ መልስ ኣይተሓዘልና። ብምፍላጥን ዘይምፍላጥን ዝገበርናዮ ሓጢኣት ይኣክል። ህዝብና መውት ኣሎ ኣብ ሊብያ፣ የመን፣ ኣብ ኢትዮጵያ፣ ኣብ ምድረ በዳ። ንኹሉ ግደፈልና፣ ዓድና መለሰልና። ከምቲ ንእስራኤል ይቕረ ዝበልካሎም። ኤኒወይ ቻው፣ ጽቡቕ ምሸት። ክሳብ ፍርቂ ለይቲ። እያ፣ በስመ ኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ኢየሱስ ብዘይካኻ ኣይከውንን እዩ፣ ሓግዘና ኣደ ማርያም። ሎሚ ኢና ንደልየኩም ኣብዚ ጸልማት ግዜ ተስፋ ዘይብሉ ሸበድበድ ዘለዎ ዓለም፣ ቅልውላው ዝመልኦ መሬት፣ ኩሉ ኣለና ብዘይካ ፍቕርን ሓቅን። ቻው።